በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እትቐውም እስትንፋስ ዓዲሉ ብጸጋን ብጥዕናን ድማ ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረሬተ ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ኪዳነ ምሕረት ኪዳነ ቃላ ጽዮን መጸጊዒትና ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ክብርን ምስጋናን ዘለዓለም ንዖም ይኹን አሜን። መስከረም 27 ዝንበብ ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። ወርሓዊ በዓል መድኃኔ ዓለም ኣምላኽና እዩ። ቸሩ መድኃኔ ዓለም ድማ ምሕረቱ ይቕሬትኡ የውርደልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 27 ቀን ዝኽበሩ ዓመታዊ ናይ ቅዱሳን በዓላት ሰማዕት ቅዱስ ኤዎስጣቴዎስን ቤተሰቡን። ቅዱስ ኤዎስጣቴዎስ ኣብ ናይ ሮም ግዛት ውሽጢ ካብ ዝነበሩ ናይ ወተሃደራት ሮማ ሓለቓ በዓል ብዙሕ ጸጋ ዝነበረ መኮንን ናይቲ ከተማ እዩ። ግን ብእምነቱ ኣረማዊ ኮይኑ ስሙ ድማ ቂዶስ ተባሂሉ ይጽዋዕ ነበረ። ብእምነቱ እኳ ዝግብኦ እንተዘይነበረ ግን ኣዝዩ ቅኑዕን ገባሪ ሰናይን ንምጽዋት ንዘይብሎም ንነዳያን ንምሃብ ግን ፈጣንን ርህሩህን ነበረ። እግዚአብሔር ግን ርህሩህንኡ ርእዩ ናብ ቅኑዕ መንገዲ ናብ ክርስትና ክምልሶ ስለ ዝደለየ ተገልጸሉ። ናብ ሃድን ዋልያ ዓጋዜን ምስ ተወፈረ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ኣብ ልዕሊ ቀርኒ ናይቲ ዓጋዜን ብብርሃነ መስቀሉ ተገልጸሉ። ከምቲ ንሐዋርያ ጳውሎስ ንቅዱሳን ክሳድ ኣብ ደማስቆ ብብርሃን ተገሊጹ ናብ ክርስትና ክምለስን ንሃይማኖት ከደልድልን ብዙሕ መከራን ስቃይን ብስሙ ክቕበል ዝመኸሮ ብስሙ ከኣምን ንክርስቲያን ኮይኑ ክርስቲያናዊ መከራ ንኽቕበል ብብርሃነ መስቀሉ ተገሊጹ መኸሮን ኣጸናንዖን። ቂዶስ ድማ እቲ ኣብ በረኻ ዝረኣዮ ኩሉ ንበዓልቲ ቤቱ ነገራ እሞ ተተሓሒዞም ናብ መምህራን ቤተ ክርስቲያናት ረኺቦም ብግቡእ ተማሂሮም ኣሚኖም ምስ ክልተ ደቆም በዓልቲ ቤቱን ተጠሚቖም ክርስትና ተቐበሉ። ኤዎስጣቴዎስ ኢሎም ድማ ሰየምዎ። ድሕሪዚ ንክርስትና ብዝግባእ እንዳኣገልገሉ ከለዉ ኣብቲ ዝነብሩ ዓዲ ድርቂ ኣተወ እሞ ምንም እኳ መኮንን እንተነበረ ገንዘቡ ብምጽዋት ወዲእዎ ስለ ዝነበረ ባረቱ ከይተረፉ ተበታተኑ። ሽዑኡ ዝብላዕ ሰኣነ እሞ ካብ ስልጣኑ ድማ ኣውረድዎ። ምስ ኣውረድዎ ድማ ስለ ክርስቲያናዊ ሕይወቱ ክብል ንኹሉ ተዓጊሱ ክልተ ደቁን ሰበይቱን ሒዝዎም ናብ ስደት ኣምርሐ እሞ ኣብታ ተሰቒልዋ ዝነበረ መርከብ ገንዘብ ስለ ዘይነበሮ ሰበይቱ ኣትሪፎም ሰደድዎ። ደቂ ሒዙ ዝፈትዋ ሰብ በዓልቲ ቤቱ ስለ ዘሕደግዎ እንዳኣልቀሰ ናብ ካልእ ገምገም ተሳገረ። ኣቀዲሞም ሰበይተይ ሕጂ ድማ ደቀይ ከየሕድጉኒ ብምባል ብሰበይቱ እንዳተጨነቐ ነቲ ሓደ ሓቒፉ ነቲ ሓደ ድማ ብኢዱ ሒዙ ናብቲ ካልእ ገምገም ከደ። ሽዑ እቲ ሩባ ውሕጅ መሊኡ ስለ ዝጸንሖ ንኽልቲኦም ሒዝዎም ክሓልፍ ስለ ዘይከኣለ በብሓደ ሒዝዎም ክሓልፍ ብምባል ነቲ ሓደ ኣብ ገምገም ገዲፉ ነቲ ሓደ ሓንጊሩ ናብ ማዕዶ ኣሳገሮ እሞ ነቲ ዝተረፈ ከምጽኦ እንተኸደ ነቲ ሓደ ኣንበሳ ተሰኪምዎ ሃደመ እሞ ዝቐደመ ሰበይቱ ሓዚኑ ከይኣኽሎ ብውላዱ ተደገመ እሞ ኣዝዩ ጓሃየ። ኣምሪሩ እንዳበኸየ ድማ ናብቲ ሓደ ወዱ ተመልሰ እሞ እቲ ሓደ ወዱ ድማ ተኹላ ተሰኪምዎ ሃደመ። እዚ ኩሉ ዘጋጠሞ ሰብኣይ ርእሱ ኣድኒኑ ብኣውያት ብኽያት ደኺሙ ናብ ሰማይ ጠመተ እሞ ዝሕዘን ዝጭብጦን ምስ ጠፍኦ ኦ ሓዘን ኢዮብ እትድብስ እግዚአብሔር ይቕረ ግበረለይ
ሰበይቲ ዝሃብካኒ ንስኻ ኢኻ ውላድ ዝሃብካኒ እውን ንስኻ ኢኻ ንኹሎም ድማ ኣርኢኻ ወሲድካዮም እግዚኣብሔር ኣምላኸይ ከም ዝቐደመ ብመከራ ዝተዓገሰ ኢዮብ ትዕግስቲ ሃበኒ ንስኻ ሃብካኒ ንስኻ ድማ ወሰድካዮም ስምካን ዘለዓለም ዝኸበረን ዝተመስገነን ይኹን ኢሉ ሰጊዱ ብድድ በለ እሞ ናብታ ኣብ ጥቕኡ ዝነበረት ዓዲ ከይዱ ተዓጊሱ ክሰርሕን ክርስቲያናዊ ህይወቱ ብምስጋና ጀመረ። ምንም እኳ ስጋዊ ሓዘን እንተተሰምዖ ብትዕግስቲ ክመርሕ ጀመረ። ድሕሪ ነዊሕ ግዜ ጥሜትን ድርቅን ናይቲ ሃገር ጠፊኡ መኮንን ኣብ ዝነበረ ግዜ ብሰናይ ተግባሩ ስለ ዝፈልጦ ሰብ ኣብ ሮማ ነገሰ እሞ በጃኹም ደሊኹም ኣምፅኡለ ይበሎም እሞ ድሕሪ ብዙሕ ኮለል ነብሱ ተበላሽዩ መልክዑ ብሓዘን ተበላሽዩ ረኺብዎ እዞም ሒዞም ናብ ንጉስ ኣምፅእዎ እቲ ዝነገሰ ዓርኩ ድማ ተቐቢሉ መኮንን ገይሩ ሸዮሞ እቲ ዮውስዮፍ ኣብ እስር ቤት ናይ ግብፂ እንከሎ ምስኡ ተኣሲሩ ዝነበረ መኮንን ምስ ወፀ ዝዘከሮ እሞ ሕልሚ ብምፍታሕ ካብ እስር ቤት ኣውፂኡ ኣብ ንግስነት ፈርዖን ኢድ ከም ዝህልዎ ዝገበረ እግዚኣብሔር ድማ ብሰናይ ተግባሩ ብዓርኩ ገይሩ ናብቲ ዝነበሮ ሓላፍነት መለሶ እሞ ኣብቲ ናቱ ግዝኣት ካብ ብዙሕ ቦታታት ኣኪቡ ሰራዊት ከም ዘቀደሙ ብዝግባእ መልሚሉ ብስነ ምግባር ኣዝዮም ደስ ዘብሉ ብስነ ስርዓትን ፍቕሮምን ዝስሕቡ ክልተ መንእሰያት ኣዝዮም ዝፋተው ቁኑዓትን ነበርዎ እሞ ኤዎስጣቴዎስ ኣብ ግዝኣቱ ናይቶም መንእሰያት ስርሖምን ሰናይ ተግባሮምን ርዩ ሓለቓ ናይቲ ግዝኣቱ መማኽርቱን ገበሮም። እቶም ክልተ ወተሃደራት ድማ ኣዝዮም ይፋተው ነበሩ እሞ ሓደ መዓልቲ ንበዓል መዳለዊ ዝኸውን ወይኒ ከምጽኡ ናብቲ ናይ ኣታኽልቲ ወይኒ ከዱ እሞ ነታ ኣብኡ ትሕሉ ዝነበረት ሰበይቲ ከይዶም ወይኒ ክትህቦም ሓተትዋ እሞ ንሳ ድማ ትሕትንኦም እንዳረኣየት ፍቕሮም ኣገሪሙላ ሃበቶም እሞ ኣብ ጥቓ ኮፍ ኢሎም ከለዉ እስከ ከመይ ኣተዓባብያኻ ንገረኒ በሎ እሞ እቲ ሓደ ቅድም ብንእሽተይ ከለኹ ጥሜት ኮይኑ ኣቦይ ናብ ስደት ሒዙና እንዳኸደ ሰልዲ ስለ ዘይነበሮ ንኣደይ እቶም ሰብ ጃልባ ንኣደይ ብሓይሎም ወሲዶማ ካብኡ ኣቦይ ንሓወይን ሒዝና እንዳኸደ ከሎ ውሕጅ መሊኣ ስለ ዝነበረት ንዓይ ከስግረኒ ምስከደ ንሓወይ ከምፅኦ ምስከደ ኣንበሳ ወሰዶ ንዓይ ድማ ተኹላ ወሲዱ ኣብ ከተማ ሰብ ኣዕብይኒ በሎ እሞ እቲ ሓደ ሓው ድማ ተመሳሳሊ እዩ ታሪኽና ብምባል ንስውን ነገሮ እሞ እታ ኣታኽልቲ ትሕሉ ዝነበረት ሰበይቲ ብጽሞናት ሰምዖም ስለ ዝነበረት ዝወለደት ማህፀን ትዕግስቲ ተስእና እሞ እዚ ኩሉ ምስ ሰምዐት ከብዳ እንዳተጋላበጠ ልባ ብታሕጓስ መሊኡ ክልቲኹም ደቀ ኢኹም እንዳበለት ካብቲ ናይ ኣታኽልቲ ወይኒ ወፂኣ ክሳዶም ሓኒቓ እንዳነብዐት ሓቒፋ ምስዳድ ከልኣቶም እሞ ንሶም ድማ ካልኣይ ፍጥረት ኮይንዎም ብታሕጓስ ተሓቋቒፎም ተሰዓዓሙ። ንጉስ ኤዎስጣቴዎስ ድማ እዚ ምስ ሰምዐ እንተኸደ ሓላዊት ኣታኽልቲ ዝነበረት ሰበይቱ ወላ ሓደ ከይተተንከፈት ብምጽናሓን እሙናት ኣገልገልቱ ዝነበሩ ድማ ደቁ ኮይኖም ስለ ዝጸንሕዎ ስራሕ ኣምላኽ ገሪምዎ ዝብሎ ጠፍኦ እሞ ዝነበሮ ሓዘን ተቐንጢጡ ቤቶም ካልኣይ ፍጥረት ከም ዝተፈጥሩ ብምሕሳብ ኣብ እምነቶም ጸኒዖም ክርስቲያናዊ ህይወቶም መሊሶም በቲ ዝገበረሎም ነገር ኣደልዲሎም ንኽጋደሉ ሓይልን ጽንዓትን ረኺቦም ስራሕ እግዚአብሔር እንዳኣደነቑ ብምስጋናን ሓጎስ ቤተ ክርስቲያንን ሃኒጾም ንብዙሓት ሰባት እንዳሰበኹ ንህዝቢ ሮማ ብዝተገብረሎም ተኣምር ብዙሓት ኣእሚኖም ናብ ክርስትና መለስዎም። ክቡራት ኣሕዋተይ ስራሕ እግዚአብሔር ተመልከቱ። ሰብ ኮንካ ንዓለም ብብዝሒ ተፋቲና ብጸናዓትን ብኣምልኾ እግዚአብሔርን ጸኒዕና ቃላቱ እንተተረዲእና ትዕግስትናን እምነትናን ርዩ ከምዝዩ ዝኸፍለና ንሳትኩም ኩሉ ንዕኡን ኩሉ ይካል እዩ
ንኣብርሃም ካብዚ ኣእማን ውልድ ከተንስኣሎም ይኽእል እዩ ከም ዝበሎ ተስፋ ዘይነበራ ስድራ ተመልከቱ። እንታይ ይሰኣኖ መድኃኒ ዓለም ክርስቶስ ክብርን ምስጋናን ንዑ ይኹኖ ኣሜን። ኣብ ዘፍጥረት እውን ተመሳሳሊ ደቂ ያዕቆብ ንሓዎም ንዮሴፍ ንግብፂ ሸይጦም ነቦኦም ወድኻ መይቱ እዩ ሸፋቱ ቀቲሎሞ እዮም ኢሎም እንተነገርዎ ኣቦኡ ዮሴፍ ዝሓለሞ ሕልሚ ተርጊሙሉ ክንሱ እቲ ትርጉም ረሲዑ ካብታ ዝፈትዋ ሰበይቱ ራሄል ዝወለዶ ዮሴፍ ስለ ዝሞቶ ብሓዘን ኣብ ዝነበረሉ ጊዜ እግዚአብሔር ድማ ንጉስ ግብፂ ገይሩ ዓብይ ታሪክ ክሰርሕ ከሎ ንርኢ ኢና። ኩሉ ጊዜ ብስራሕ እግዚአብሔር ደስ ክብለና ይግባእ። ከምዚ ዓይነት ታሪክ ክሰምዕ ከለኹ እምነት ኣቦታት ቅዱሳና ኣብ ስንክሳር ክንገር ከሎ ንነፍሰይ ኣስየ ዝንዕቃ ብስራሕ ኣቦታትን ብእምነቶምን ድማ ይኾርዕ ብልበይን ብመልሓሰይን ድማ ደስ ይብለኒ። እንቋዕ ኦርቶዶክስ ተዋህዶ ኮንኩ እንቋዕ ወደ ድንግል ማርያም ኮንኩ ይብል ናብ ህይወት ኤዎስጣቴዎስ ክንምለስ ከምዚ ኢሎም እምነቶም ኣጽኒዖም ኣብ ዝነበሩ ጊዜ ሰማዕትነት ስለ ዝነበረ ንኤዎስጣቴዎስ ምስ ስድራ ቤቱ ኣብ ጣዖት ስገድ ንጣዖት መስዋዕቲ ኣቅርብ ኣብ ዝተባህለሉ ጊዜ ድማ እቲ ንዝመቶት ህይወት ዝሰኩዕ ብዋልያ ገይሩ ናቱ ሃርበኛ ዝገበረኒ ሰማይን ምድርን ዝፈጠረ ካብ ድንግል ማርያም ዝተወልደ ናይ ነገስታት ንጉስ ናይ ኣማልኽቲ ኣምላኽ ጎይታ ጎይቶት ሰራዊት ኢየሱስ ክርስቶስ እንተዘይኮይኑ ንኻልእ ኣይሰግድን እየ። ቅርብ ንቅብ ጎይታ ካብዚ ዝሰግድ ሞት ይሓሸኒ ስለዝበለ ብብዝሒ ስቃይን መቕሰልትን ግርፋትን ብዙሕ ተኣምር ገይሩን ብዙሓት ኣረማውያን ኣርኣያ ብምዃንን ካብ ኣምልኾተ ጣዖት ብምምላስን ምስ ስድራ ቤቱ እዛ ሎማዓንቲ ዕለት 27 መስከረም ብሰማዕትነት ኣኽሊል ዓወት ለቢሱ እምብዛዕ ብዙሕ ድኻምን መከራን ዝተመልአ ዓለም ተፈልዩ ናብታ ናይ ዘለዓለም ሓጎስን ፍስሓን ዝማሬን ይባቤን ዝተመልአ ገነት መንግስተ ሰማያት ዓብይ ታሪክ ብምስራሕ ምስ ስድራ ቤቱ በዚ ዕለት ብሰማዕትነት ዓረፉ። በዚ ዝገበሮ ገድሊ ድማ ቅድስቲ ቤተ ክርስቲያንና ስለ ኤዎስጣቴዎስ መሓረና ወይ ድማ በረኸት አቡነ ኤዎስጣቴዎስ የካፍለና እንዳበለት ዓመት መፀ ስንክሳር ዘኪራ እተኽብሮን እትዝክሮን እያ። በረኸትን ረድኤትን ናይ ማር ቅዱስ ኤዎስጣቴዎስ ሰማዕትን ቅዱሳን ስድራ ቤቱን ምስ ኩላትና ይኹን። ካብ ገድሉ ብኸፊል እምበር ነጌርካ ዝውዳእ ኣይኮነን። ዝነጠበን ዝጎደለን ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ ብድጋሚ ኣሜን።